ናይ ስነ ኣእምሮ ሕቶታት ብምምላስ ዝሕግዝ ናይ ጻውዒት መስመር ስርሑ ደው ከብል ምዃኑ ተሓቢሩ። መንግስቲ ሽወደን ዜግነት ሚኒስትሪ ምክልኻል ዒራቕ ብዕምቆት ክምርመርን ክፍተሽን ጸዊዓ። ሰላም ዝኸበርኩም ተኸታተልቲ ዜና ኣልኮምፒስ፣ ከመይ ትውዕሉ? ኣርእስቲ ዜና ኢኹም ክትከታተሉ ጸኒሕኩም። ንዝርዝራቱ ንምክትታል ዝዕድመኩም ሳሙኤል ሓጎሴ። ሰናይ ምክትታል። ናይ ስነ ኣእምሮ ጉዳያትን ሕቶታትን ጻውዒት ህዝቢ ብምቕባል ፍሉይ ሓገዝ ዝህብን ዘብርህን ዝነበረ ናይ መስመር ኣገልግሎት ንዝመጽእ ዓመት ስርሑ ደው ከብል ምዃኑ ተሓቢሩ። እዚ ፈለማ ወርሒ ናይ 2002 ዝጀመረ ህዝባዊ መስመር ብዞባዊ ምሕደራ ጥራይ ክምወል ዝጸንሐ ኮይኑ፣ ኣብ ድሕሪ ቀትርን ኣጋ ምሸትን ብኩነተ ኣእምሮ ዝኽሰቱ ዝነበሩ ሕቶታት ሓጋዝን ጠቓምን መልስታት ብምሃብ ኣዕጋቢ ህዝባዊ ኣገልግሎት ይህብ ከም ዝነበረ እዩ ዝንገረሉ። ኣብ እዚ ስራሕ ብፍሉይ መዳይ ተጸሚዶም ዘገልገሉ ናይ ስነ ኣእምሮ ሰብ ሞያ ማለት ሳይካትሪስት ምንባሮም ዝሓበረት ሬድዮ ሽወደን ንሓደ ኣፈኛ ናይቲ ትካል ብምውካስ ኣብ ዝፈነወቶ ሓበሬታ፣ እዚ ናይ ሓገዝ መስመር ብግላዊ ከባቢታትን ምሕደራታትን ጥራይ ተሓዚኡ ምንባሩ እያ ወሲኻ ገሊጻ። እዚ ዓብዪ ኣገልግሎት ዝህብ ዝነበረ መስመር ነዚ ኩነት ክብየነሉን ስርሑ ደው ክብልን ዝገበረ ሚኒስትሪ ጥዕና ናይ ሃገረ ሽወደን ክፍሊ ጉዳያት ስነ ኣእምሮን ሓንጎልን እዩ። እቲ ምኽንያት ደው መበሊና ይብል ንሱ፣ እቲ ትካል ህዝባዊ ሓገዛት እናገበረ ካብ ኣታዊታቱ ኣዕጋቢ ገንዘብ ከዋህልል ብዘይምኽኣሉን ኣታዊታቱ ከዕቢ ብዘይምኽኣሉን እዩ ክትብል እቲ ኣፈኛ ምርኩስ ብምግባር ሬድዮ ሽወደን ነዚ ሓበሬታ ዘርግሐት። መንግስቲ ሽወደን ዜግነት ሚኒስትሪ ምክልኻል ዒራቕ ብዕምቆት ክምርመርን ክፍተሽን ጸዊዓ። መንግስቲ ሽወደን ድርብ ዜግነት ዝውንን ሚኒስትሪ ምክልኻል ዒራቕ ምዃኑ ዝንገረሉ ግለሰብ ማለት ጀነራል ነጃህ ኣልሳምሪ ዓሚቕ ዝኾነ ምርመራ ፈተሻን ክግበር ምጽዋዓ ማዕከናት ዜና ሽወደን የጋውሖ ኣለዋ። እቲ ሚኒስተር ኣብ 2015 ዜግነት ሽወደን ከም ዝወነነ እዩ ዝንገረሉ። እዚ ይኹን ደኣ እምበር መንግስቲ ዒራቕ መንግስቲ ሽወደን ሽሕ እኳ ነዚ ዝኽልክል ሕጊ ኣብ ሰነዳት ዓንቀጹ ኣስፊርዎ እንተሎ፣ እዚ ተገይሩ ዘሎ ኩነት ግን ዘየገድስ ዛዕባን ህውተታን ጥራይ ክትብል ተቓውሞኣ ገሊጻ። እዚ ኩነት ክውን ክኸውን ዝገበረ ብዝለሓኾ ሓበሬታ ናይ ሓደ ኣብ ሕትመት ዜናታት ፈረንሳ እትነጥፍ ትካል ዝሰርሕ ጋዜጠኛ ምዃኑ እዩ እቲ ሓበሬታ ዝገልጽ። ሶኒ ተኣኪቡ ኣብ ዝነበረ ህዝባዊ መጋባእያ ሽወደን እቲ ሚኒስተር ብምጭብርባርን ብኣንጻር ሕጊ ዝሰነዶ መዛግብን ብገበን ከም ዝጥርጠር እዩ ሓቢሩ ዘሎ። እዚ ግብረ ሽበራዊ ክሲ ሎሚ ረፋድ ንመንግስቲ ሽወደን ሚኒስትር ፍትሒ ናይቲ ሃገርን ተረኪቡ ክትብል ቲቪ ሽወደን ኣብ መስመር ሓበሬታ ኣስፊራቶ ከም ዘላ እቲ ሓበሬታ ብተወሳኺ የረድእ። ደንጉዩ ኣብ ዝወፀ ሓበሬታ ኣብ ዝረድኦ ሚኒስትሪ ጉዳያት ወጻኢ ሃገረ ሽወደን ነዚ በዚ ገበን ተኸሲሱ ዘሎ ጀነራልን ንዝያዳ ምርመራ ከም ዝተወከሰ እዩ ዝገልጽ። ይኹን ደኣ እምበር እዚ ጉዳይ ኣከራኻሪ እንዳኾነ ይመጽእ ከም ዘሎ እዩ እቲ ዝወፀ ሓበሬታ ዝእንፍት። ኣብ ጸሊም ዕዳጋ ማለት ብላክ ፍራይደይ ዝግበር ምትላላት ህዝቢ ክነቕሓሎምን ናይ ኢኮኖሚን ሕግን ክኢላታት ጸዊዖም። ካብ ወርሓት ሕዳር ጀሚርካ ክሳብ ወርሒ ጥሪ ቅነ ሓድሽ ዓመትን ቅነ ልደትን ኣብ ዘሎ ኣዋርሕ ብንኣሽቱን ዓበይትን ትካላት ዝግበር ናይ ምጉዳል ዋጋታት መዋዓውዒ ህዝቢ ክነቕሓሎምን ክጥንቀቐሎምን ከም ዝግባእ ናይ ሕግን ናይ ኢኮኖሚን ሰብ ሞያ እንተገልገልቲ ሓቢሮም። እዚ ሸፈጠን ምትላልን ዝበዝሖ ኣብ ደገን ኣብ ውሽጥን ማለት ኦንላይን ዝዝውተር ብብላክ ፍራይደይ ዝፍለጥ መሸጣ ሕሱር ቀረባት ምዃኑ ዝንገረሉ ግን ከኣ ዘይኮነ ዕዳጋ ህዝቢ ብዝረኣዮም ዝሰምዖ እንተታሊሉ ጸደፍደፍ ክብል ዘይተኣደነ ክሳራታት ይኣቱ ከም ዘሎ እዩ እቲ ሓበሬታ መጽናዕታዊ ሰነዱ ዝሕብር። ኣብ ላዕለዋይ ክፍሊ ኢኮኖሚ ሽወደን ዝሰርሕ ጆን ዳቪንሶን ንሬድዮ ሽወደን ኣብ ዝሃቦ ሓበሬታ ብላክ ፍራይደይ መብዛሕትአን ትካላት ገርህነት ህዝቢ ብምጥቃም ዘይተኣደነ ሸፈጥ ዝረኣየሉ ወነንቲ ትካላት መንዚዖምን ኣታሊሎምን ጅብኦም ክህጥርሉ ዝህቅኑ ኣዋርሕ ደኣ እምበር ትካላት ናይ ዋጋታት ምጉዳል ብምግባር ንህዝበን ዘገልግላን ዝጠቕማን ከም ዘይኮና እዩ ኣረዲኡ። እዚ ናይ ህዝቢ ክቡር ባህሊ ግሩም እዩ ዝበለ ኣብ መጽናዕቲ ዝተጸምደ በዓል መዚ እዚ ፍሉይ ዕዳጋ ብሓቅነትን ብርሕራሕን ዕዳግኡ ዘሰላስል ጥራይ እዩ ውፅኢታውን ኣተባብዓን ክኸውን ዝኽእል ክብል ኣስሚሩሉ። በቲ ኣጋጣሚ ወነንቲ ትካላት ሕልና ክገብሩን ብህዝቦም ክሓስቡን ከም ዝግባእ ካብ ዓመፅን ዓለቑን ኣእዳዎም ፅሩይ ወይ እውን ነፃ ክኾና ጸዊዑ። ኣብ መወዳእታ ንህዝብን ዓዳጎን ኣብ ዘመሓላለፎ ለበዋ ህዝቢ ደጊሙ ነቶም መታለልትን መዋዓውዒቶምን ክነቕሓሎምን ብትሪ ክቃወምን ኣብ ዝገብሮ ዕድጊ ሃልኪ ከዓ ብጥንቃቐ ከስተውዕልን ሓበሬታ ንኹሉ ክባጻሕ ጸዊዑ። ኣብ ናይ ህፁፅ ጸውዒት ማለት ኤመርጀንሲ ኮል ሓድሽ ናይ ዘለኻዮ ቦታ ዝሕብር ምልክት ተኣታትዩ ደረጃ ዲጂታላዊ ዕቤት ከም ዝተበጽሐ ተፈሊጡ። ኣብዘን ግዜያውያን ምዕቡላት ቴሌፎናት ናብ ናይ ሓገዝ ጻውዒት ኤመርጀንሲ ኣብ ዝነበረ ሽግራት ብሓድሽ ምዕባለ ከም ዝተቓለለየ ተሓቢሩ። እዚ ተገልገልቲ ብዝሕብርዎ ሓበሬታት ጥራይ ዝእንፍት ዝነበረ ጻውዒታት ኣብ እዋን ጸገማት ከም ዝድለ ከም ዘይኮነን ብዙሕ ዕንቅፋት ክረክብ ከም ዝጸንሐ እዩ ዝንገር ዘሎ። ሎሚ ግን ብመገዲ ምዕቡላት ቴሌፎናት ማለት ስማርትፎን ናብ 112 ብምድዋል ረድኤትን ሓገዝን ንምርካብ ኣብ ንፍትነሉ ሓድሽ ምዕባለ ዘለኻዮ ቦታን ኣንፈትን ካብ ጻውዒትካ ብትኽክል ዝገልጽ ናይ GPS ሓበሬታ ከም ዝተኣታተወ ተሓቢሩ። እዚ ኣፕሊኬሽን ዘየማትእ ኣብ ርእሲ ምዃኑ ግዜ ዝቑጥብን ቅልጡፍ ረድኤት ንህዝቢ ኣብ ምሃብ ክጽመድ ምዃኑ እዩ ትጽቢት ዝግበረሉ። እዚ ሓድሽ ናይ ቴክኖሎጂ ጥርዚ ኣብ ውሽጢ ከተማን ኣብ በረኻታትን ንዘጋጥም ሽግራት ከቃልል ምዃኑ እዩ ብልጭኡ። ነዚ ንምጥቃም ኣብ ናይ ብሕቲ እንውነን ሞባይላትና iOS 3.1 ብምውራድ ክንጥቀመሉን ክንግልገልን ከም እንኽእል ኣብ ግዜ ወዝባውያን ሓደጋታት ከኣ ዓብዪ ኣበርክቶ ከም ዘለዎ ንኣብነት ካብ ከተማ ወጻኢ ኣብ ስንጭሮታትን ብቐረባ ሰብ ኣብ ክትረኽበሉ ኣብ ዘይትኽእለሉን በረኻታት ኣጻምእ ንዝኽሰቱ ሓደጋታት እዚ ዲጂታላዊ ምህዞ ዓብዪ ግደ ከም ዘለዎ እዩ እቲ ሓበሬታ ዘረድእ። ብመሰረት ወጺኡ ዘሎ ምህዞ ምሉእነት ሓጋዚ እዩ ዝበለ በዓል መዚ ክፍሊ ህጹጽ ረድኤት በዚ ኣገባብ ህይወትና ምውሓስን ኣብ ዘለናዮ ከባብን ሕብረተሰብን ዘሎ ናይ ቴክኖሎጂ ምዕባለታት ተጠቀምቲ ብምዃን ኣካል ከባቢናን ሕብረተሰብናን ብምዃን ክንጽመድ ጸዊዑ። ራድዮ ሽወደን ኣብ ክፍሊ ህጹጽ ረድኤትን ኣላርምን ብጉድለት ግጉይ ሓበሬታ ህይወት ብዙሓት ግዳያት ከም ዝኾኑን ግዳይ ዘይተኣደኑ ሓደጋታት ምንባሮም ኮይኖም ከም ዝጸንሑን ብምግላጾም እዮም ፖሊስን ናይ ሕክምና ሰብ ሞያን ናይዚ ሓድሽ ምህዞ ኣድናቖት በብመዳዮም ዝገልጹ ዘለዉ። ዝኸበርኩም ተኸታተልቲ ዜና ኣልኮምፒስ፣ ንሎሚ ዘዳለናዮ ዜናዊ መሰናዶና እዚ ዝተዓዘብኩሞ እዩ ነይሩ። ኣብ ዝመጽእ መዓልታት ብኻልእ መደብ ክሳብ ንራኸብ ሰላም ቅነ።